ሃይ ስኩል። ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀትሩዝ ኢንተርቴይንመንት እዩ። ክቡራት ሰማዕቲ፣ ዛንታ ሃይ ስኩል ንዝተወሰነ ግዜ ተቋሪጻ ምጽንሓ ዝዝከር ኮይኑ፣ ካብ ሎሚ ቀዳም ጀሚራ ክትቅጽል እያ። ስለምንታይ ከም ዝተቋረጸት ብተደጋጋሚ ሕቶ ክቐርበለይ ጸኒሑ ኣሎ። ንኽብሪ ተኸታተልተይ ብንጹር እቲ ምኽንያት ክሕብር ኣለኒ። ስለቲ ተገዲስኩም ዝሓተትኩምለይ ድማ ኩልኹም ግዱሳት ተኸታተልተይ ካብ ልበይ እየ ዘመስግነኩም። ከም ዝፍለጥ ን2 ዓመት ዛንታታት ካልእ መደባት ናብ ህዝቢ ከቕርብ ጸኒሐ። እንተኾነ ከም ኩሉ ስነ ጥበባዊ ለይትን መዓልትን ከም ምሉእ ስራሐይ ወሲደ ስለ ዝሰርሖ፣ እዚ ሞያ ክረኽበሉ ስለ ዘይከኣልኩ ግድን እየ ደው ክብል ነይሩኒ። ንዕግበተይ ኢለ ነዊሕ ግዜ ሰሪሐ። ንዕግበት ኢልካ ግን ምንባር ኣይተኻእለን። እታ ስደት ከም ሰብና እያ ትኸብደና። እሞ ድማ ኣብ ኣፍሪቃ ዝርከብ ሓውኹም ከም ምዃነይ መጠን ብዝተኻእለ ካብ ዝነበረኒ ኣታዊየ ከም ሰበይ ዝነብር። ዩትዩብ ግን ንዓና ንኤርትራውያን ኣይሓገዘናን። ሰሪሐ ንመግበይን ገዛ ክራይን ዘይከውን እንተኾይነ ግድን ከቋርጽ ተገዲደ። ንኽነብር ስራሕ ክውስኽ ስለ ዝነበረኒ ምስቲ ስራሕ ምጥዓም ስለ ዝሰኣነኒ እየ ኣቋሪጸ ጸኒሐ። ፍቕሪ ናይዚ ሞያን ናይ ተኸታተልተይን ግን ክሰደኒ ኣይክእልን እዩ። ሕጂ እውን ተመሊሰ ኣለኹ። ክምለስ ከለኹ ግን ሓድሽ ሲስተም ሒዘ መጺአኩም ኣለኹ። ካብ ዝመጽእ ዘሎ ሰሙን ክሕብረኩም እየ። ክሳብ ሽዑ ግን መደባተይ ብዩትዩብ ክዝርግሕ ክጸንሕ እየ። ክቡራት ሰማዕቲ፣ ከምዚ ክብል ምኽኣለይ ኣይትሓዙለይ። ብግሉጽነት ነቲ ዝሓተትኩምኒ ሕቶ ክምልስ ስለ ዘለኒ እየ። እምበኣር ሕጂ ብቐጥታ ናብ መበል 10ይ ክፋል ዛንታ ሃይ ስኩል ከሕልፈኩም እየ። ሰናይ ምክትታል። ዛንታ ሃይ ስኩል ኣብ ታሽዓይ ክፋል ንዝተወሰነ ግዜ ደው ኢላ ጸኒሓ። መዘኻኸሪ ክኸውን ካብ ዝሓለፈ ክፋል ወስ ክብለኩም እየ። ቢብን ቅሱንን ኣብ ምድረ በዳ ብሓንሳብ ኮይኖም ዕድሚኦም ዝፈቕደሎም ዕላል ኣዕሊሎም። ኩሉ ዕላሎም ኣብ ጉዳይ ስደት ዘተኮረ ኮይኑ፣ ካበይ መጺኦም፣ መን እዮም፣ ኣበይ ከ ዓዶም ጽቡቕ ገይሮም ተላልዮም። ሄርሞን ሒዝዋ ዝነበረ ደላሊ ነጻ ለቒቕዋ ኣሎ። ሃዲማ እውን ንገዝኣ ከይዳ ኣላ። ዊንታ ካብ ሕክምና ምስ ወጸት፣ ምስ ፍናን ኣብ ሓደ ሓበሻ ዘይርከቦ መናፈሻ ኮይና ኩሉ ታሪኻ ዘርዚራ ኣዕሊላቶ። ፍናን ዊንታ ኣብ ሕክምና ከላ ኣብ ገዛ ዝረኸባ ንእሽተይ ድያሪ ናይ ዊንታ ገለ ነገር ስለ ዘአንፈተትሉ በቲ ዝሰምዖ ኣይሰንበደን። ስቕ ኢሉ ክሰምዕ ጸኒሑ ብጭካነ ንዊንታ ብኽሳዳ ሓኒቑ ሓዛ። የዕንቱ በርበረ መሲሎም ነይሮም። ማዕርግ ኣብ ምድረ በዳ ምስ ሳራን መርሃዊትን ከዕልል ዝረኣዩ ሱዳናውያን መራሕቲ መንገዲ ሓሲዶም ንሳራ ምስ ካልኤታ ወሲዶም ክዕምጽዋ ዝረኣየ ማዕርግ ንኣሕዋቱ ስለ ዝተኸላኸለለን ብዙሕ ማህረምቲ ወሪድዎ። ኣትሪሮም እውን ኣሲሮሞ። ከድሕኖ ዝኸደ ቢቢ እውን ኣይመሓርዎን። ቀጥቂጦም ኣሲሮሞ። እቶም ተጓዓዝቲ ኩሎም ፈሪሖም ስቕ ኢሎም። ማዕርግን ቢብን ኣብ ሑጻ ተኣሲሮም ከለዉ ሳራ ምስ ካልኤታ ተዓሚጸን መጻ። ክትበኪ ምስ ረኣያ ኩለን ኣዋልድ ብፍርሒ ተበሊዐን፣ ብፍላይ ድማ እታ ትሕቲ ዕድመ መርሃዊት ነብሳ ፈጥፈጥ እንዳበለ ኣብ ጽፍራ ክትኣቱ ደለየት። ኣብዚ ኢና በጺሕና ነይርና። ዝቕጽል መበል 10ይ ክፋል ከ እንታይ ኮን ሒዝልና ይህሉ? እስከ ሓቢርና ንከታተል። ሳራ ሓብተይ፣ በጃኺ መልስለይ። እንታይ እዮም ገይሮምኽን? መርሃዊት ካብ እግራ ጀሚርካ ሙሉእ ነብሳ እዩ ፈጥፈጥ ዝብል ነይሩ። ብፍርሒ እያ ከምኡ ኮይና። እቶም ውሕስነት ክኾኑና እዮም ኢለን ሓሲበንኦም ዝነበራ ቢብን ማዕርግን ክልቲኦም ተኣሲሮም ፈንጠርጠር ካብ ምባል ሓሊፎም ዝገብርዎ ኣይነበሮምን። በዚ ዝተዳህላ ኩለን ኣዋልድ ተስፋ ቆሪጸን ተሓቋቒፈን ክበኽያ ጀመራ። እቶም ምስአን ዝነበሩ ኣወዳት ኩሎም ፍርሒ ውሒጥዎም ብሕም ዝብል ከማን ኣይነበረን። ሳራ ክልተ ኣእጋራ ኣብ ሑጻ ኮርሚዓ ድምጺ ዘይብሉ ፊፍታ ካብ ኣፍንጫኣን ካብ ኣፋን ብሓንሳብ እንዳመጸ ክሳብ ከብዳ ዘሕምማ ተነኽነኸት። ኣሕ ትብል ቃል ጥራይ እያ ትደጋግማ። ንሕቶ መርሃዊት ስለ ዘይመለሰቶ መርሃዊት ምሕታት ቀጸለት። መርሃዊት ኣብ ርእሲ ትሕቲ ዕድመ ምዃና ኣብ ትሑታት ስድራ ተወሊዳ ዓብያ ክንሳ ደላይት ጽቡቕ፣ ውዕይቲ፣ ኩሉ ግዜ ሰሓቕን ጸወታን ትፈቱ ጓል እያ። ኣብታ ሰዓት ግን ካልእ መርሃዊት እያ ተቐይራ። ሕቶኣ ሳራ ስለ ዘይመለሰትላ ሓሪቓ፣ "ሳራ መልስለይ፣ እንታይ እዮም ገይሮምኽን?" ሕርቃን ዝተሓወሶ ናይ ሓይሊ መልሲ ክትረክብ ንሳራ ናብ እዝና እንዳቐረበት ሓተተታ። መራዊት፣ እንታይ ክገብሩና ትጽበይ? ግደፍኒ በጃኺ። ኣይገድፈክን እየ። ንገርኒ እንታይ ኢኹም ኮንክን? ኣታ ሓፍተይ፣ እንታይ ኮንኪ ኢኺ ሕቶ ተብዝሒ? በቃ ተዓሚጽና መጺና። ካልእ ደኣ እሞ እንታይ ክገብሩና ደሊኺ? ምስ ሳራ ከይዳ ዕጫ ምዕማጽ ዘጋጠማ ኣብ ሰላሳታት ትርከብ ጓል እያ። እቲ ዘጋጠመ ነጊራታ። መራዊት ስንብድ ኢላ የዕንታ ኣፍጢጣ ነታ ዝመለሰትላ ጓል ጠመተታ። ከም ትጽቢታ ከሎ ውሽጣ ምቕባል ኣብይዎ ነብሳ ፍርሒ ዘምጽኦ ምንፍጥፋጥ ወሰኸ። እታ ዝመለሰትላ ጓል ነቲ ሽግር ስለ ዝለመደቶ ብዙሕ ኣይተዛረበትን ኣይሰንበደትን። ብርኽቲ እያ ሽማ። ካብ እስራኤል ናብ ሩዋንዳ፣ ካብ ሩዋንዳ ድማ ናብ ሱዳን ከይዳ ብሊብያ ጌራ ኤውሮጳ ንኽትኣቱ ንሳራ ምስ በዓል ማዕረግ ዝመረጸቶ ምስኦም ዝተበገሰት ጓል እያ። ንእስራኤል ክትከይድ ከላ ናይቶም ኣረሜንያት ግፍዒ ስለ ዝረኣየቶ በቲ ዝወረደ ዓመጽ ከም ሳራ ኣይበኸየትን። ከም ንቡር ተቐቢላቶ እያ። በቃ እቲ ጭካነ ንኤርትራውያን ከም ዝግብኦም ወሲዳ ኩሉ ግዜ ንዝወርዳ ሽግር ተጨኒቓትሉ ኣይትፈልጥን እያ። ኣብ ሲናይ ካብኡ ዝኸፍአ ስቓይ ከም ዝነበረ እንዳዕለለት ከተረድአን ፈተነት። ሳራን መራዊትን ግን ብቐሊሉ ኣይረግኣን። ብኽያተን እውን ኣይገደፎን። ሳራ ቀንዲ ዘብክያ ዝነበረ ምኽንያት ፍሉጥ እዩ። ካብ ዓዳ ስለ ዝተሓጸየት እያ ተበጊሳ። ኣቦኣን ኣቦ እቲ ዝተሓጸያ ወድን ኮይኖም ዝወድእዎ ሕጸ ንሳራ ካብ ገዝኣ ከም ትወጽእ ገይርዋስ በቲ ዘጋጠመ ዓመጽ ኣብ ሽግር ክትኣቱ ምዃና ስለ ዝተረኣያ እያ ትበኪ ነይራ። እቲ ሕጹየይ ትብሎ ዘይትፈልጦ ወዲኸ ናይ ብሓቂ እቲ ዘጋጠመ ዓመጽ ተቐቢሉ ክሓቑፋ ድዩ ወይስ ክድርብያ ትፈልጦ የብላን። ሕውስውስ ዝበለ ናይ ጭንቀት ብኽያታ ሕርቃና ካብ ውሽጢ ብግቡእ ክተውጽኦ ኣይሓገዛን። ሕንቕንቕ ዝብል ድምጺ ኣብ ጎረሮኣ ደው በለ። ትንፋሳ ሓጸራ። መራዊት ንብኽያት ናይ ሳራ እንዳረኣየት ክትበኪ ኣይደለየትን። ነታ ብድልቲ ሳራ ክተጸናንዓ ንብዓታ ክትሕብሰላ ጀመረት። ሳራ ሓፍተይ ደሓን በቃ ንግደፎ። ኣይንብከ በቃ። በኺና እሞ እንታይ ክነምጽእ ኢና? ኣቲ መራዊተይ፣ ኣነ ደኣ እበኪ እምበር፣ ኣነ ደይበኸኹ ደኣ መን ክበኪ? እሞ ደሓነይ ሳራየ፣ እሞ በኺና እንታይ ክንገብር ዲና? ዋላ ሓደ እኮ ዘድሕነና ሰብ የለን። ደሓን በቃ ንግደፎ። ንግደፎ በቃ። ክልቲኤን ተሓቋቒፈን ንብዓተን ተደራረሳ። ማዕረግን ቢብን ተፈቲሖም ብኻራን ብበትርን ስለ ዝተኸቡ በቲ ማህረምቲ ተዳሂሎም ገለ እኳ ኣይበሉን። ብዓይኒ ድንጋጸ ግን ነተን ዝተዓመጻ ኣሕዋቶም ጠሚቶመን። ብፍላይ ሳራን መርሃዊትን ተሓቋቒፈን ክበኽያ ምስ ረኣይወን ክልቲኦም ካብ ኣዕንቶም ንብዓት ኮረር ኣቢሎም። ቢቢ ንኹሎም እቶም ኣብኡ ዝነበሩ ኣወዳት ተጻረፎምን ኣዋረዶምን። ኣቱም ድርባያት! ኣሕዋትኩም እንዳተዓመጻ ንሕና እንዳተሃረምና ስቕ ኢልኩም ትርእዩና? ድርባያት! ናባኹም ክመጽእ ምዃኑ ግን ኣይትስሓቱ። ሕርቃኑ ገለጸሎም። ኩሉ ሰብ ከመይ ገይሩ ኣብ ዝደለያ ይኣቱ እምበር እቲ ሽግር የጋጥመኒ ኢሉ ዝሓስብ ኣይነበረን። ቢቢ ነቲ ከዕልሎ ዝወዓለ ቅሱን ብዓይኑ ደለዮ። ቅሱን ናበይ ከም ዝኸደ ኣብ መንጎ እቶም ህዝቢ ደልዩ ምስቲ ጸልማት ግዲ ኮይኑ ኣይረኣዮን። ክጽበይዋ ዝጸንሑ መኪና ነዳዲ መሊኣ ክትብገስ ተዳለወት። ንብረት እንዳጸዓኑ ከለዉ ድማ ማዕርግ ሃንደበት ኣብ ጥቓ ቢቢ ዘልሓጥ ኢሉ ናብ መሬት ወደቐ። ቢቢ "ሓወይ!" ኢሉ ብጉያ ናብ ማዕርግ ቀረበ። ኩሎም ተጓዓዝቲ እውን ሰንቢዶም። ማዕርግ እንታይ ኮይኑ ወዲቑ ዝፈልጥ ሰብ ኣይነበረን። የእጋሩ ሰፋሕፋሕ እንዳበለ ክፈሓስ ጀመረ። ኮኾብ ንግሆ ተሲኣ ነቶም ምስኣ ዝቕመጡ ክልተ ኣሕዋተይ ኢላ ዝሓሰበቶም ሰባት ንቑርሲ ክኾኖም ገንዘብ ገዲፋትሎም ንስራሕ ተበገሰት። ሸባን ልዋምን ክልቲኦም ኣብ ዝነበርዎ ገዛ ስለ ዘይጠዓሞም እዮም ኣብቲ ሓድሽ ገዛ ናይ ኮኾብ ዕቑባ ሓቲቶም። ገለ ለውጢ እውን ሪኣትሎም እያ። እቲ ጀሚሮሞ ዝነበሩ ወልፊ ብቐሊሉ ዝወጽእ ዋላ ይኹን እምበር በብቑሩብ እንዳቐነሱ ኣብ ደሓን ኩነታት እዮም ነይሮም። ኮኾብ እውን ስለ ትኸብዶም ድፍር ኢሎም ዝኾነ ኣይገብሩን እዮም። ሸባ ሓደ ሓደ መዓልቲ ምሉቕ ኢሉ መስተ ኣይገደፈን። ካብቲ ክዓቕበኒ ኢላ ሓሲባቶ ዝነበረት ወልፊ ተገላጊላ ካልእ ልዋም ኮይና ኣብ ገዛኣ ብኢንተርነት ጽቡቕ ትምህርቲ ጀሚራ። ንህይወታ ዕላማ እውን ሰሪዓትላ። ከምቲ ኩሉ ዝኾነቶ ዝገበረታ ኮኾብ እያ። ካልእ ይትረፍ ነብሳ ክትኣሊ ዕላማ ክህልዋ እውን ሓጊዛታ። ስለ ዝኾነ እያ ድማ ንኮኾብ ከም መዘናኣ መሓዛኣን ጥራይ ዘይኮነስ ከም ዓባይ ሓፍታ እውን ትሪኣን ተኽብራን ዝነበረት። ኮኾብ ንስራሓ ምስ ከደት፣ ሸባን ልዋምን ክልቲኦም ተሲኦም፣ ልዋም ቁርሲ ክትሰርሕ ከላ፣ ሸባ ድማ ካብ ሱፐርማርኬት ከይዱ ንቁርሶም ዝኸውን ዝብላዕ ሒዙ ተመልሰ። ክልቲኦም ኣብ ሓንቲ ጣውላ ፊት ንፊት ኮፍ ኢሎም እንዳዕለሉ ዝተሰርሐ ቁርሲ ተቋደስዎ። ናይታ ንግሆ ዕላሎም ፍልይ ዝበለ ነይሩ። ከምኡ ተቐራሪቦም ኣዕሊሎም ኣይፈልጡን እዮም። ኣብታ ዝነበርዋ ገዛ ብዘይካ ናብ ሸይጣናዊ መንገዲ ዝመርሕ ጸላም ህይወት ካልእ ህይወት ኣይነበሮምን። በዚ ዝኣክል እቲ ሓድሽ ገዛ ናይ ኮኾብ ካልእ መንፈስ ስለ ዝፈጠረሎም ንሳቶም እውን ካልእ ሰባት ተቐይሮም እዮም። ክሓተኪ እንዲ ልዋመይ፣ ሸባ እዩ ናይታ ሰዓት ዕላል ጀሚርዋ። እይ ማዕረይ፣ ሕተተኒ እስከ። ካልእ ህይወት ምሽ ክነስተማቕር ጀሚርና። ዝነበርናዮ ህይወት ጸላም ምዃኑ ይፈልጥ ነይረ። ክንድዚ ዝጠዓሙ ጣዕሚ ከም ዘሎ ግን ፋልማየ እየ ዝርኢ ዘለኹ። ናይ ብሓቂ ሸባ ሓወይ፣ ኣነ ኸማን ካልእ ግዜ ዝተፈጠርኩ ኮይኑ እዩ ዝስምዓኒ ዘሎ። ብኸመይ ግን ናብዚ ህይወት ኣቲኻ? እስከ ኣዕልለኒ። ግደፍኒ እስከ በጃኺ። ኣነ ኩሉ ነገር ክዝክሮ ከለኹ የሕርቐኒ እዩ። ከመኽኒ ጥራይ እየ ከኣ ዝኽእል። ኩሉ ግዜ ዘመኽንያ ሓንቲ ቃል ኣላትኒ። በቃ ወረቐት ስለ ዘይብለይ ናብ መስተን ሽጋራን ኣትየ። እቲ ሓቂ ግን ንሱ ኣይኮነን። ቅድሚ ናብዚ ዓዲ ምምጸይ ካልእ ወልፍታት ነይሩኒ እዩ። ከምዚ ናይ ሕጂ ግን ኣይኮነን። ልዋመይ ይርድኣኪ ኣሎ? ሕጂ እኮ ዋላ ሓሽሽ እኮ ኢና ለሚድናዮ። ሓሽሽ ኣብ ዓድና ክዝከር ከሎ ከመይ ንስንብድ ነይርና ትዝክርዮ? ወዲ ክስቶ ኣብ ደገ ቅመጥ ነይሩ ናይ ሓሽሽ ኮይኑ ክእረም መጺኡ ክብሉና ትዝክርዮ ዲኺ? ኣነ ዝዝከረኒ ብልክዕ ሓደ ወዲ ዓድና ከምኡ ኮይኑ ነይሩ። እቲ ብወረ ንሰምዖ ዝነበርና ጸላም ህይወት ግን ንሕና መጺና ለሚድናዮ። ነዚ ጸላም ህይወት ዝደርበየና ድማ መንግስትና እኳ ተኾነ ባዕላትና እውን ጥፍኣት ወለዶ ኢና በጃኺ። እዚ ወልፍታት እዚ ኣብ ሓይልታት ከለኹ እየ ጀሚረዮ። ብንእሽተይ እየ ናብ ሰራዊት ተወዚዐ። ብጣዕሚ እዩ ዝገርመኒ። ዋላ ሓንቲ ስራሕ ስለ ዘየለ ኮፍ ኢልካ ስለ ትውዕል፣ መጻኢኻ እውን ስለ ዝጽልምት፣ እንታይ ክትከውን ኢኻ ስለ ዘይትፈልጥ፣ ብዙሕ ወልፍታት ኢኻ ትገብር። ሽጋራ፣ መስተ፣ ኮታስ ኩሉ ሕማቕ ነገር ከኣ ኣብ ሓይልታት ከለኹ እየ ጀሚረዮ። ኣብዚ ምስ መጻኹ ከኣ ኣምላኽ ኣይሓገዘንን። ወረቐተይ ኣይተቐበልኩን። መመኽንያታ ገይረ ናብቲ ዝረኣኽዮ ጸላም ህይወት ኣትየ ነይረ። እወ፣ ሓቅኻ። እስከ ሎሚ ጽቡቕ ጌርና ነዕልል ሸባ ሓወይ። ብዛዕባኻ እስከ ኣዕልለኒ። ደሓን ደሓን። መጀመርታ ግን ኣነ ክጅምረልካ እየ። ጽቡቕ። ሕራይ እስከ። ሓቀይ ቅዙፍ ገለ ነይርኪ? ግደፈኒ እስኪ። ነይርኒ ጥራይ ድኸ? ትጽውት ዘበለለይ ሓደ ድርባይ ሰብ እውን ነይርኒ። ኣበይ ደኣ ኣሎ ሕጂ? ኖርወይ እዩ ዘሎ። ክዝክሮ ከለኹ ከመይ ይሓርቕ ክነግረካ ኣይክእልን እየ። ኣታ ሓደ ምሽቲ እኮ እዩ። ብምንታይ ኣፍቂረዮ ከማን እኮ ሕስብ ውዒለ ክረክብ ዘይክእል። ዝፍቀር ሰብ ኣይኮነን። ንፈልጦ ዲና? እወ ትፈልጦ ትኸውን። ኣብዚ ዩቲዩብ፣ ኢንስታግራም፣ ፌስቡክ እንዲ ኮለል ክብል ዝውዕል ራስታ ዝበሃል ቀይሕ ወዲ ትፈልጦን ኢኻ? እውይ! ኣቲ ዝጓሓፍ ድዩ? ኣይትጻረፍ እባ። ኣነ ንዑ ዝጸርፈለይ ሰብ ኣይፈቱን እየ። ባዕለይ ግን ከም ድላየ እየ ዝጸርፎ። ደሓን፣ ጸገም የለን። ሰብኣይ ሓፍትና ስለ ዝኾነ እምበር፣ ናይ ደምነት ባእሲ እንድዩ ዘለና። ክገርመኪ ብሓንሳብ ኢና ጓሲና ዓቢና። ዋእ! ስነ ስርዓት እስከ ግበር። ራስታስ ምሳኻ ይጓሲ ነይሩ? እወ። ራስታ ምሳይ ይጓሲ ነይሩ። ፊደል እኳ ዘይቆጸረ፣ ኣነ ሓይሽ ሳልሳይ ክፍሊ በጺሐ እየ። እዚ መገሰም ናጽነት በዚሕዎ ብዓዲ በጽቢጽዎ ኣሎ። ኣበይ ክወድቕ ከኣ ደሓን ሓቢርና ክንርእዮ ኢና። ትፈልጦ ዲኻ? እዋእ፣ ጽቡቕ ገይረ። መተዓቢተይ እኮ እየ ዝብለኪ ዘለኹ። ትሕሱ ኣለኻ። ንሱ እኮ ኣነ ኣብ ከተማ ዓብየ ኢሉኒ። ሓሳዊ ኮይኑ። ጋል ኣስመራ እያ ኢልካዮ ትኾኒ። ደቂ ኣስመራ ትፈቱ ኢሉ ስለ ዝሓሰበ ድማ ክሕሱ ተገዲዱ። እምበር ንሱስ ምሳይ ኣብ ሓደ ሩባ እዩ ጓስዩ ዓብዩ። ኣነ ዝገርመኒ ነገር ግን ንምንታይ ኢኹም ኣብ ከተማ ዘይዓበኹም ኣብ ከተማ ዓቢና ኢልኩም ትዛረቡ? ዓድኹም ንምንታይ ዘየኹርዓኩም? ምኽንያቱ እቲ ብዓዲ ዝዓበየ ከም ሕማቕ ሰብ ኢኹም ትቖጽርዎ። ዋላ ሓንቲ ዘይፈልጥ እዩ ዝመስለኩም። ስለዚ ብከተማ ዓብየ ክብል ይግደድ። ጌጋ ምዃኑ ግን ኣሚነልኪ እየ። እሞ ጌጋ ኣለኹም። እወ እሞ ኣሚነልኪ እኮ። ብዝኾነ ናይ ራስታ ዛንታ ኩሉ ዝርዝር ኣቢለ ከዕልለኪ እየ። መዕለሊ ዝኾነና ክሓምዮ ደልየ ኣይኮንኩን፣ ወይ እውን ስለ ዝጸላእኩ ኣይኮንኩ ሽሙ ከኽፍኦ። በጃኻ ሕማቕ ተኾይኑ ይትንገረኒ። ናይ ሰብ እዚ ዛንታ በዚሑኒ ኣሎ። ኣይውዳእን እዩ። ኩሉ ዛንትኡ ጸላም እዩ። ደሓን ንኣፍልጦኺ እየ ክነግረኪ። ኣብ ሰሃራ ብሓንሳብ ኢና ነይርና። ኣብ ሊብያ እውን ኣብ ሓንቲ መኽዘን ብሓንሳብ ነዊሕ ኢና ተቐሚጥና። መዕለሊ ክኾነና እቲ ዘሰክሕ ሕክዩ ኣውዒሉ ስለ ዘሕድረና ግን ኣብ ሳሎን ዶ ንኹን? ሸባ መሪሕዋ ካብ መመገቢ ጣውላ ናብ ሳሎን ከደ። ልዋም እውን ዝቖረስሉ ኣቑሑት ኣልዒላ ንኽሽነ ወሲዳ ዕላል ክትሰምዕ ተሃዊኻ ናብ ሸባ ክትምለስ ከላ ዘረባ ናይ ኮኾብ ተዘኪርዋ። ኩሉ ግዜ መግቢ ብላዕ ኣቢልኩም ንኣቑሑት ክትሓጽብዎ ኣለኩም፣ ክውህለል የብሉን። ኮኾብ እያ ከምዚ ኢላታ። ቃል ናይ ኮኾብ መታን ክተኽብር ናብ ክሽነ ተመሊሳ እተን ዝቖረስለን ኣቑሑት ሓጺባ ምስ ሸባ ኮፍ ኢላ ዕላልን ዛንታን ናይ ራስታ ክትሰምዕ ጀመረት። ፍናን ካብ ዊንታ ምስ ከደ ዝኣትዎ ገዛ ስኢኑ ኣብቲ ጎደና ደልዩ ኣብ ጽርግያ ናይ ሰብ ርዳታ ተጸብዮም ምስ ርስሓቶም ለሚኖም ዝነብሩ ሆምለስ ተባሂሎም ዝጽውዑ ነበርቲ ጎደና ረኺቡ ኣብ ጎኖም ኮፍ ኢሉ ሓደረ። ኩሉ ዝወስድዎ ዝነበሩ ወልፍታት ስቕ ኢሉ እዩ ዝዕዘቦ። ዝዘረብኦም እውን ይሰምዖም። ኣብታ ንሱ ዝነብረላ ዓለም ዝዕለል ዕላል ኣይኮነን ዝሰምዕ ነይሩ። እቶም ሰባት ካልኦት እዮም። በቃ ኣብታ ዓለም ዘለዉ ሰባት ኩሉ ዕላሎም ናይ ዓለም ዕላል ኣይኮነን። እቲ ዝሰምዖን ዝነበሮን እውን ኩሉ ዘኪርዎ። ኣብ ጽርግያ እንተ ደኣ ሃሊኻ ብዛዕባ እታ ትነብረላ ቦታን ብዛዕባ ክትነብር ትበልዖ መግብን ጥራይ ኢኻ ትሓስብ። ጭንቀት የብልካን። ብውሽጡ ከምኡ እዩ ዝብል ነይሩ። ናብዛ ዓለም ብመንገዲ መዓርግ እዩ ተሓዊሱ። መከራ ግን በዚሕዎ። መሊሱ ንፈተነ ተፈሪዱ። ርግምቲ መዓልቲ እያ ምስ ዊንታ ዝተራኸብኩላ። ነታ ምስ ዊንታ ዝተራኸበላ መዓልቲ ርግም ኣበላ። ብኻ ኣነ ኣብቲ ጎደና ዝነብር ዝነበርኩ፣ እዚ ኩሉ ከማን ኣይምሰማዕኩን። በቃ ብህይወተይ ከለኹስ ኣደይ ወላዲተይ ንወደይ ኣኽላብ በሊዖሞ ይኾኑ ክትብለኒ። ከመይ ገይሮም ንዓይ ኣኽላብ ዝበልዑኒ? ኣነ ሰብ ኣይኮንኩን ድየ? ንምንታይ ግን መሰል ናይ ሰብ ዘይወሃበኒ? ብጽጋባ ዘምጸትንስ ደርብያ ንሞት ክትፈርደኒ። እዚኣ ጨካን እያ። ኖ፣ ኖ፣ ኖ። ግን ከኣ ማማ ጨካን ኣይኮነትን። ይጋገ ኣለኹ መስለኒ። ስድራ እዮም እኮ ጨካናት። ጨካናት ትኹን ዋላ። ምሽ ዶ ተን ለዋሃት ሓሪሰና። ንዓይ እንታይ ኣነ ንእሽቶ ቆልዓ እንታይ እየ ዝውድአላ? ስለምንታይ ትጉሕፈኒ? ኣደይ ጨካን እያ። እወ ጨካን እያ። እዛ ጨካን ተጨከንኩላ ኸዓ ሓጢኣት ኣይሕሰበለይን እዩ። ሙሉእ ለይቲ ሓንቲ ደቂቕ እውን ትኹን የዕንቱ ሰለም ከየበለ ክሓስብን ክነብዕን ሓዲሩ ምስ ወግሐ ካብ ጅብኡ ሞባይል ኣውጺኡ ረሲዕዋ ዝነበረ ሃና ዘኪሩ ናብ ሃና ደወለ። ሃና ኣብ ሕማቕ ግዜ ሰብ ክኾነካ እንዳበለቶ ሰብ ብዘይምዃና ዕግበት ኣይነበሮን። ኣብታ ሰዓት ግን ዋላ ትበድሎ ይቕረ ገይሩ ምስኣ ክሕቆፍ እዩ ነይርዎ። ምስ ስድራኣ ከም ትቕመጥ ኣጸቢቑ እዩ ዝፈልጥ። ገለ ጽላል ትኾነኒ ኢሉ እዩ ሓሲቡ። ስድራኣ ከለዉ ንሳ ኣብ ገዛ ከም ዘይተእትዎ እንዳፈለጠ ደዊልላ። ካሊእ ይትረፍ ጸገሙ ከማን ትሰምዖ። ሓደ ሰቡ ማዕርግ እዩ ነይሩ። ማዕርግ ከኣ ደሃይ የብሉን። ገጽ ናይ ዊንታ ድማ ክርኢ ኣይደልን እዩ። ንኮኾብ እውን ካብ ጨካን ፈልዩ ኣይርእያን እዩ። ህይወት ገና ኣብ ንኡስ ዕድሚኡ ክትዘርዮ ጀሚራ እያ። ኤውሮጳ ኣትዩ እምበር ዕጉብ ኮይኑ ኣይፈልጥን። ናይቲ ዓዲ ጸቕጢ ኣይተቐበሎን። መሊሱ ካልእ ጸቕጢ ወሲኹ ንጭንቀቱ ጭንቀት ደሪብሉ። ንሃና ደጋጊሙ ቴሌፎን ደዊልላ። ኣይተቐበለቶን። ጽሒፍላ እውን ኣይመለሰትሉን። ተሲኡ ገርፈፍ እንዳበለ ንገዛውታ ሰጎመ። ኣብ ሞባይሉ ናይ ኮኾብን ናይ ዊንታን ቁጽሪ ተደጋጋሚ ይድውላ ነይረን። መልሲ ክህበን ኣይደለየን። ኣብ ገዛውቲ እንዳ ሃና ምስ በጽሐ ገዛኣ ኳሕኲሑ ክኣቱ ኣይደፈረን። ፈሪሑ ኣብ ታሕቲ ንእሽተይ ካፈ ስለ ዝነበረት ኮፍ ኢሉ ክልተ ኣእዳዉ ጠሚሩ ንዝሓልፍ ሰብ ጥራይ ብዓይኑ ዘፋንዎ። ሃና ክትመጾ ኣይኮነን ዝጽበ ነይሩ። ብልክዕ ስለምንታይ ናብቲ ቦታ መጺኡ እምበር ኣብታ ኮፍ ኢሉላ ዝነበረ ካፈ ስለምንታይ ኮፍ ኢሉ ኣሎ ንጹር መልሲ ኣይነበሮን። ዓቕሉ ጸቢብዎ እዩ ኣብታ ቦታ ነይሩ። እንታይ ይገብር ኣለኹ ኢሉ ሓቲቱ መልሲ ኣይረኸበን። ናብቲ ገዛ እንዳ ሃና ዝርከቦ ዓቢ ፓላሶ ተጸግዐ። ሊፍቶ ከም ዘሎ እንዳረኣየ ክልተ ኣእዳዉ ኣብ ናይ ጃኬት ጅብኡ የእትዩ ናይ ጃኬቱ ቆቢዕ መሊሱ ፈዘዝ እንዳበለ ነቲ ስካላ ተጋደሎ። ክልተ መስመር ናይ ኣስካላ ምስ ረገጸ ንድሕሪት ክምለስ ደልዩ፣ ግን ከኣ ኣይተመልሰን። መበል ሳልሳይ ደርቢ ደይቡ ገዛ እንዳ ሃና በጽሐ። ኢዱ እንዳተሰከፈ ካምፔነላ ማዕጾ ሓረማ። ማዕጾ ቀልጢፉ እዩ ተኸፊቱሉ። ወላዲት ሃና እየን ከፊተንኦ። ጽቡቕ ገይሩ ሰላም ኣይበለንን። ንሰን ግን መሓዛ ጓለን ምዃኑ ስለ ዝፈልጥኦ ገዛ ክኣቱ ብኽብሪ እየን ዓዲመንኦ። ደሓን ማማ፣ ሃና ኣላ ድያ? ንሃና እየ ክረኽባ መጺአ። ደሓን ዝወደይ፣ እቶ እንዶ፣ ኣብዚ ቀረባ ውፅእ ኢላ ኣላ፣ ሕጂ ክትምለስ እያ። ደሓን እሞ ማማ፣ ኣብ ደገ ሰብ ጽበየኒ ኣሎ እንዶ? ዋላ ጽባሕ ክመጽእ ወይ ከዓ ሃና እንድሕር መጽያ ፍናን መጺኡ ነይሩ በላለይኽን። መልእኽቲ ኣሕሊፍለን ከምታ ዝመጻ በስካላ ገይሩ ንታሕቲ ተመልሰ። ንደገ ውፅእ ምስ በለ ሓንቲ ቀጠልያ ሕብሪ ዘለዋ ጽብቕቲ መኪና ኣብ ቅድሚኡ ደው ኢላ ረኣያ። ነዊሕ ደው ከም ዘይበለ ተረዲእዎ እዩ። ቅልቅል ክብል ከሎ እያ እታ መኪና መጺኣ ደው ኢላ። ሓንቲ ጓል ካብታ መኪና ክትወርድ ብዓይኑ ተዓዘበ። እታ ዝወረደት ጓል ሃና እያ ነይራ። ተሓጒሱ ብሓንሳብ ገጹ ብርህ በለ። ሃና ኣብ ገለ ቆጸራ ከም ዝጸንሐት ኣከዳድና ኣርእዩ ኣይሰሓቶን። ሓቒፉ ክስዕማ ብግስ ምስ በለ ብጸጋማይ ሸነኽ ናይታ መኪና ሓደ ቀይሕ ጨጉሩ ነዊሕ ወዲ ማዕጾ ከፊቱ ወሪዱ ንሃና ሓቒፉ ሰዓማ። ሃና ክትሰዓም ከላ ንፍናን ኣማዕድያ ሪኣቶ። ፍናን ነቲ ወዲ ኣትኪሉ ጠመቶ። ጽቡቕ ገይሩ እዩ ዘኪርዎ። ምስ ሃና ክጸንሖ ግን ትጽቢት ኣይነበረን። ብኸመይ ከ ናብቲ ዓዲ ክመጽእ ይኽእል? ካልእ ዘጨንቆ ጉዳይ ነይሩ። ሃና ኣብቲ ሓቒፉ ድስዕማን ሓቒፋ ትስዕሞ ዝነበረትን ወዲ ጽቡቕ ኣረኣእያ ስለ ዘይነበራ እናቱ ሕማቕ እያ ንፍናን ትነግሮ ነይራ። ፍናን ብደዉ እቲ ወዲ ንሃና ስዒምዋ ኣብታ መኪና ተሰቒሉ ካብ ቅድሚ ዓይኑ ተኸወለ። ሃና ኣብ ዘላቶ ፈዚዛ ደው ኢላ ንፍናን እውን ጠሚታቶ። ፍናን ብደዉ ካብ ኣዒንቱ ንብዓት ኮረር ኣበለ። ከይተረድኦ እዩ ነቢዑ። ዝወርዶ ዝነበረ ፈተነ ዋላ ውሑድ ይኹን ምስ ዕድሚኡ ግን በዚሕዎ። ድሮ እውን ደኒኑ እዩ። ህይወት ክትስዕሮ ጀሚራ እያ። ሃና ጉያ ወሲኻ መጺኣ ሓቒፋ ሰዓመቶ። ኩሉ ትገብሮ ዝነበረት ናይ ምሰልን ናይ ስምባደን ድራማ እዩ። ፍናነይ፣ ኣበይ ከድካ? ስለምንታይ ቴሌፎንካ ዘይትቕበለኒ? እንታይ ኮንካ? ኣነ እንታይ ንበዲለከ? ኮልተፍተፍ እንዳበለት ብዘረባ ክትዕብልሎ ፈተነት። ፍናን ግን ኣብ ጁባ ናይ ጃኬቱ ዘእተወን ክልተ ኣእዳዉ ኣየንቀሳቐሰንን። ተሓቒፉ እምበር ኣይሓቖፋን። ሓቒፋ ምስ ወደአት ግን የዕንቱ ዘፈልፈለን ንብዓት ኢዱ ኣብ ጅብኡ ከሎ ጃኬቱ ሓፍ ኣቢሉ ንብዓቱ ኣለየ። ኢዱ ሒዛቶ ከላ ፈንጺግዋ ንሸነኽ ጸጋም ተጠውዩ መንገዱ ቀጸለ። ሃና ደድሕሪኡ እንዳጎየት "ፍናነይ፣ ፍናነይ" እንዳበለት ሰዓበቶ። እቲ ዝረኣዮ ወዲ ሃና ባዕላ ሕማቕ ሰብ ኢላ ዘላለየቶ ወዲ እዩ ነይሩ። ፍናን እግሩ ናብ ዝመርሖ ኣንፈቱ ስጉምቲ እንዳቐጸለ ሃና እንዳጎየት ኣርኪባ የማነይቲ ኢዱ ሒዛ፣ "ፍናነይ፣ ብቻኻ ተረዳእኒ። እቲ ሓቂ ባዕለይ ክነግረካ መታን ጽን ኢልካ ስምዓኒ፣ ሓንቲ ዕድል ሃበኒ።" "ሕራይ፣ ክትዛረብ ኢኺ። ቅድሚ እቲ ሓቂ ምግላጽኪ ግን እዚ ወዲ መን ምዃኑ ከይሓባእኺ እባ ንገርኒ። ብቻኺ፣ ብቻኻ ንሃፍተይ ኣይትሕስውኒ።" "ኣይሕስወካን እየ ፍናነይ። እዚ ወዲ እቲ ራስታ ዝበልኩኻ ወዲ እዩ።" "እሞ ንሱ ደኣ ሕማቕ ሰብ እዩ ምሽልክኒ ነይርኪ።" "እወ ኢለካ፣ እሞ ብኸመይ ከም ዝተረኸብና እባ ክዕለካ ዕድል ሃበኒ።" "ደሓን ትረፈኒ። ምርኻብኩምን ተረኺብኩም ምስዓዓምኩምን እኹል እዩ። ብቻኻ ተረዳእኒ። ኖ ፈኑኒ።" ፍናን ፈንጺግዋ ስጉምቱ ፍጥነት ወሲኹ ካብ ዓይና ተኸወለ። ኣብ ሓደ በረኻ ኸይዱ ኣብ ሳዕሪ ሓንሳብ ኮፍ እንዳበለ፣ ሓንሳብ ደው እንዳበለ ብብኽያትን ብኣውያትን ነቲ በረኻ እናወፅኦ። "ማዕርገይ፣ ተጋጊኻ ኢኻ። ስለምንታይ ካብ ገዛይ ተውፃኒ? ኣነ እኮ ጽርግያ ካልእ ዓለመይ ነይሩ፣ ንዓይ ገዛይ ነይሩ። እቶም ጽላለይ ዝነበሩ መታዕቢተይ ድማ መናብርቲ እዮም ነይሮም። ማዕርግ ኣይበድልካን ኢኻ። በቃ ካብታ ቤተይ ክወፅእ ኣይነበረን። ዊንታ፣ ሃና፣ ኮኸብ፣ ጨካናት ኢኹም።" ኣታ ፈጣሪ፣ ጨካን ኢኻ። እወ፣ ጨካን ኢኻ። ጨካን ኢኻ። ኣነ መን እየ? መን እየ? መን እየ? መን እየ ኣነ? መን እየ? መን? ሰብ ኣይኮንኩ እንዴ? ንምንታይ ናይ ሰብ ትኸልኣኒ ኣለኻ? መን እየ ኣነ? መን እየ? ኣታ መን እየ ኣነ? ኣምላኸይ፣ ኣምላኸይ፣ ካብ ዝፍጠርሲ መከራን ሽግርን ጥራይ። ንምንታይ በይነይ ኣነ ከምኡ ዝፍረድ? ሕጂ ኸ መን ይጸግዐይ? መን ይጸግዓ ክኾነኒ እታ ፈጣሪ? ካብታ ናይ ጽርግያ ህይወተይ መታን ክወጽእ ምሽ ዶ ምስ ማዕረግ ኣላሊኻኒ? እወ፣ መን ይጸግዐይ? ማዕረግ ምሳይ የለን። ሰበይ ኢለ ዝሓሰብኩ ኣዊንታውን ጓሓፊተይ ጨካን ወላዲተይ ኮይና ጸኒሓ። ኣታ ኣምላኸይ፣ ሃና ኸኣ እኮ ተጸግዓኒ ሓስባ ነይረ፣ ግን ኣየጸግዐትንን። እምበሺ ኣብ ግዜ ሽግረይ ገዲፋትኒ እያ። ኣታ ኣምላኸይ። ፍናን በይኑ ኣብቲ በረኻ ኣጆኻ ኢሉ ዝእብድ ሰብ ዘይብሉ ሙሉእ መዓልቲ ከእውን ክበኪ ወዓለ። ክቡራት ሰማዕቲ፣ መበል 10ይ ክፋል ዛንታ ሃይስኩል ኣብዚ ተዛዚማ ኣላ። ዝኸበርኩም ሰማዕቲ፣ ረቡዕ ናይ ምሸት መበል 11 ክፋል ሒዘልኩም ክመጽእ እየ። ቆጸራ ኣይጠልምን እየ፣ ኣጆኹም። ረቡዕ ኣብ ሰዓትና ይራኽበና። ንእሽተይ ሓበሬታ ከመሓላልፈልኩም። እቶም ሬድዮ ዘይትከታተሉ ዘለኹም፣ ሕጂ ብኸመይ ከም ትከታተሉ ከርእየኩም። እቲ ቅድሚ ሕጂ ዝነበረ ተመዝጊብካ ወይ እውን ኣብ ብራውዘር ካልእ ሓድሽ ኣፕሊኬሽን ኣምጺና ስለ ዘለና፣ እዛ ትርእይዋ ዘለኹም ጃያ ሬድዮ ትብል ኣፕሊኬሽን ኣውሪድኩም 24 ሰዓት ተኸታተልቲ መደብና ክትኮኑ ትኽእሉ ኢኹም። ብሩኽ ቅነ፣ ክሳብ ሽዑ ሰላምን ጥዕናን ንኹላትና። ጀማሪ ናይ ኮም ክቐርብ ናብ ህዋን ዝምድና ኣስጊረ ልዕሊ ክልተ እዋን ይመስለኒ ነይሩ ዝኣተኹ ናብ ፍቕሪ፣ ፍቕሪ ግን ኣይነበረን ሃነይነይታ እምበሪ።